حلمنا جمر في موقع تبالنا كلش تمهاريت أحد باركيدا سرح انت اللي شنار إينايم كيف لتأتكن أتوم كل الدس رح نمسأل كيلوم زعد مواد العلاتات انت مستعنا قدي نمستعمدن ززنا حاوسر لنا كيلوم ونيرم لكا نحاقز هون سرح لنا يلوم نفط بوتا زعد موا أمن زرا خوينا نخد سرح ناوكالي عدق شط واصل ازدالو يوم اتمدن ززو سونتا مسرح جمرن كله في موكون إشار إساي زرامو حدا خافتم دلالاتات قروتك زناق على حسيونا وأي قرب جن في موكو تارانا كلش تمهاريت ولا تمثل دعنبر أويتا قتال منفس كم زلو فتسيمهم يطرطرون هندوت أبتغو زنور مسارح تتغيمو قطم كجمرن كلون في موكو نخي قتلهم تلمنو مخنياتو ندحر دان سومو يتممو بلاويس موتيوم اسريت كتأدئا زوم سوات ولا بزو حماق إحسولا دعنبر زي كتعتهم كتحلف كتقتلهم كم زي الدلت نقرمو سونا نسو يقوطات روس لزنوره أو إذا زنور بليحنا قرق ميتو برد محقان زتقوم لحاج نمتيو حدا بحدا قطقطوم يجمر يكون دا أمبرت مستأنا قدي حيال تغالا سايكويني تسنح سونتا سبورت ساريح زي فلت رغم مخان خي أكل اتمدنزز كا سكند ناو سكند زولت أناد كما إزمتسلو بحد حد زور زولت أتداكم سلزنورت كالتفهم تبقى سقود دقوا يوسنو اتقدم مستأنا قدون أسيحيتنا مريت كود انكلو اتسترف قليلي نيرو قلنا في موكو بوكسيتات من مواقع نورو من مخناتو إدام من متنكار زيولو لعلمات أندسلوسي نيرو توجت أزل قتال المنفس مسارح خمزر لي سلز بلده نشي مرفي القل قدم ماتو حدقنيا قتال سلز نورون نود سو وسنتز باول نطقات سلز بلد بزي قتلو منقدي افتن بوتاتات بموقع بارالايز يقورو مترشاون انخسحتو كسارو حنقو خلو في موكو خندو نود قريبا سلزي تفلد قلتيفو نخسودو تنقرو قنو مونقونا تقاطعو اتودون انخسحت 30 سكند طرح يوسيدو اتقلس والا يود على امبر اتتخكلنيا خوينات كن حجيز جمرلو اتوشت اخوين زقالت زنوره قتالاي منفس كاب اخوت صنكلو كودو زبال ود مخونن رئي امونغو باسوم استقتلوا ساعات سلزنورو كودو قتال خوين يسرحلو زنوره ساعات ريساب محوان مسرجا بمطفان زحغزو نور ساعات نفط بوتا مصيم نخصور قلوم حسابي مص اتحاد تشغرو جن في موكو باكال كترخوم لوا نفط ناي غوننياتاتن قتلتن علم دما انكي تفلت اخت السحابه اما ترشا كلمه مارت سلازي نورا اي كودو مخري تقبيلا نفتم زصرغو ساعات تدول انكيدون غيو اتوم ريسا زحو سوات يمصمو في موكو خصنحو منكلا مننتهم تقالع تارا سيفيل سلاز مسلتهم قتلوا يمكرو كودو تمليسنا ناي في موكو سونتي اتمو مستقتال خباس يجمر اتتاشهيدا زبال كصرق زمصقتالي بزحا منافستي فتيمو امني يفلطن ግን ኩዶ ኣናይ ፊ ሞኮ ሰውነት ኮይኑ ክዛረውን ከሎ ፊ ሞኮ ተዛረው ላ ኮይኑ አላይ ሰማዕ አይደ ኣምበር ብጄካ ኩዶ ማንም ክፈልጦም ዘይኽእል ነገራት ስለዝኖሩ ከኣምና ይግደድ ኩዶ ታረቀታለ ይኮነ ነይሩ ኣፍታ ከተማ ኣለው ካብ ዝበሃሉ ምንም ዓሸራ ከይገደፉ ኣጋጣሚ መሲሎም ዝቆትሉ ቀተልቲ ነይሩ ታሽሂዳ ድማ ናይ ቀረባ ዓርኩን መሳርሕቱን ናይ ኩዶ ተምሃራይኒ ነይሩ ኩዶ ቅድሚ ዝተወሰኑ መዓልታት ሓደ ስራሕ ሰሪሑ እቶም ሬሳ ዝሓውን ቦታታት ዘፅሩ መሳርሕቱን እናተፀበየን ከሎ ብዘይሕሰብ ኣጋጣሚ ብቶም ዝኣምኖም መሳርሕቱ እዩ ተቐቲሉ ግን መንፈሱ ካብ ሰውነቱ ኣይፈለደ ኣምበር نورحو قيكدن نافتا زقتلتو طيت قلاي اتيو اتا قالها نمعالتات مانم سن كينخا افتخته مانا تنكراتت تصنح اتو مساسال ساعات في موكو ناي كلش تمرتا وديا كتمرق انكلا سرح خنقطركينا مسولو بزحات سوات ناتشجرت يانيرا ግን መብዛሕትኦም ስራሕ ክቕርቡላ ምኽንያት ብምግባር ተወሳኺ ነገር ይሓቱ ነይሮም ገደቦም ሓሊፎም ክንኽዋን ከለዉ ፊሞኮ ብጣዕሚ ትናደድ ነይራ ኩሉ ግዜ መሬት ወዲቓ ብእግራ ገጾም ረጊፃቶም ክትከይድ ድማ ትደሊ ነይራ ይኹን ዳ እምበር እዛ ደስ ትብል ሰዓት ኣብ ርእሳ እምበር ኣብ ሓቀኛ ዓለም የላን ስራሕ ብጣዕሚ የድልያ ስለ ዝነበረ ምስ ዝነበሩ ውስናት ሰባት ርክባ ክተበላሸ የደለየትን ዕላምኦም ክቕይሩን ከለዉ ድማ ፍሽኽ ኢላ እቲ ስራሕ ከምዘየድልያ ነጊራቶም ዘይክትከይድ ካሊእ ክትገብር ኣይትኽእልን بعرفت معلت سينيرو دخيموان تسفى قوريتان نجزأنا خدت أفت درجانا دايوت تصنحمو تحنكي فانا أمريك تودقن كلا تاكدوس تقتل لا تقيد قالها أمري توري غازر خدتا من كي مسألة العلاج رئة أو عالم قالو نايزبار حدا جنيا قتال منفذ حازت كتكون جن هتسي ما يتتصبيتن ناجز أخطأتن كلا جن نكودون مجمرة جزء تريمو بتعم ترنجز تسناويدا ندحريت قص كتودق كتول كودو حق زايل يدي سدلامو استناخا خلا سكند كودو ناونا في موكو سونتي اتي في موكو دغي ماغتس انكلا سونتا كودو يزو قصاصرو نيرو كودو منفسنا ناي كالوت سبات سونت كات خمز خيلن ناي مكوتصر عقم خمزلون فصيمو يفلط نيرو كودو جن منن فلي ነገር ይገበረን መንፈስ ካውዝኸውን ነዊሕ ግዜ ይቁፀረን በመንካ ኣጥራይ ናይ ሰባት ሰውነት ክቆጻጸር ከም ዝኽእል ሕዚ ይፈሊጡ
ካልኦት እንታይ ዝመስሉ ዓቕምታት ከም ዘለዎን ምፍላጥ ግን ብዙሕ መኮራታት ከም ዝወስድ እናንተ ዛረበ ይጸንሕ እሞ ደንጊጻን ፈሪሓን ተገሪማን ዝነበረት ፊሞኮ እዚ ክትሰምዕን ከላ ተሲኣ ናብ ጎየት ትወፅእ ትሙክር ኩዶ ከጓያ ይሙክር ግን ብዙሕ ግዜን ከይወሰዶ እቲ ካልኣይ ውህብቱ ይፈልጥ እታ ናይ ጥይት ቃላት ንኽኣን ከላ ንስያ ነፃ ጌራቶ እዚ ማለት ካብኡ ክትርሕቕ ክንዲ ዝሞከረት ዋላ ትሞክር ዳ እምበር ሃንደበቶ ጎና ኮፍ ኢሉ ክጸንሕ ከም ዝኽእል ይርድኦ እናተጓዮን ከለዎ ግን ፊሞኮ ነታ ኩሉ ግዜ ብዓርካ ትቕጥቀጥ ዝነበረት መሓዛኣ ኣብ ሓደ ኣንጎሎ ትረኽባ እተፍቃሪኣ ብጣዕሚ ሃፍታምን ካብ ልዑል ስልጣን ዘለዎም ስድራን ስለ ዝመፀ ንመሓዛኣ ብዘይ ምቁራፅ ይቕጥቅጣን ይድንድናን እዩ ነይሩ ፊሞኮ ንዓርካ ክንዲ ዝሓዘነት ዋላ ትሕዘነላ ዳ እምበር ብጣዕሚ ድኻ ናይ ኮሌጅ ተምሃሪት እያ ምንም ክትገብረላ ትኽእል ነገር ድማ ኣይነበረን እዚ ክርኢ እንከሎ ኩዳ ኢዱ ይሰደላ ድሕሪ ዳ ሓደ ውሳነ ንኽትውስኒ ጉልበት ዘድልየኪ ኮይኑ እቲ ጉልበት ኣነ ኾነኪ እየ ብዛዕባ ፀላእትኺ ድማ ደጊም ክምጭናቕ ኣይከድልየክን ኢሉ ኢዱ ምስዳዱ ይቐፅል ፊሞኮ መሓዛኣ በፍቃሪኣ እናተቐጥቀጠት ክትርእን ከላ ልባ ብንደት ይምላእ ድሓር ዝተፈጠረ ክፍጠር ሓላፍነት ክወስደሉ እየ ሕዚ ግን ናይ ግድን ናይ ኢዱ ክወለኒ ኢላ ንኩዶ ኢዱ ትነኽኦሞ ደጊሞም ሓደ ይኾኑ ንመሓዛኣ መሆይላ ዘይትገብሮ ነገር ከም ዘየለ ግልፂ ነይሩ ቀሲላ ናብ ዘፍቃሪ ትቐርብ እሞ እዚ ወዲ ተገምጢሉ ምሽኪነይቲ ፊሞኮ መሲላቶ ንዓኣ እውን ክድንድና እናተዳለየ ይጸንሕ ግን ፊሞኮ ሓንቲ ግዜ እግራ ልዒላ ተወቕዖን ከላ ካብ ዝነበረሉ ነጢሩ ምስ መንደቕ ኢላተም ፊሞኮ ብናይ ኩዳ ሓይሊ ማዕሪ ክንዲ ክትወቅዕ ከም እትኽእል ፈጺማ ኣይትፈልጥን ነይራ እዚ ወዲ ከምዚ ጌራ ክትወቕዖ ዝኸኣለት በጋጣሚ ኢሉ ብምእማን ድሕሪ ደጊምና ተዋኢስና ከምዚ ዓይነት ዕድል ኣይክህልያን ኢሉ ክወቕዓ ይመጽእ ግን ከምቲ ዝሓስቦ ይከደሉን ኩዶ ዋላ ሓደገኛ ቅታልን ከሎ ናይ ምስኪነይቲ ቆልዓ ሰውነት ይሒዝኒ ብደንቢ ገይሩ ድማ ይቆጥቁጦ ፊሞኮ ንኩዶ ቀሰቢልካ ውዓዮ ከይሞተካ ኢላ ክትኩርየሉን ከላ ንሱ ድማ ንምንታይ ስፖርት ዘይትሰርሒ ድኹም ሰውነት ኪሎ ክጨቃጭቁን ከለዉ ፊሞኮ ዓቢዳ ምስ ዓላ ተዛረብ ዘላ ይመስል ግን መሬት ወዲቑ ዝነበረ ወዲ ዓቕሊ ይውድእ ኣጓላት ምቕጥቃጥን ምሁራድን እምበር በጓል ክወቅዓን ክቕጥቀጥን ፈጺሞ ይለመደን ዋላ ሓንቲ ግዜ ቦክስ ንኽወቅዓ ዕድልን ከይረኸበ ድማ ኩዶ ብተኸታተልቲ መውቃዕትታት ውንኦ ስሒቱና መሬት የውድቆ ፊሞኮ ሰውነታና ምቁፅጻር ክትምለስን ከላ ብጣዕሚ ትድንግጽ ንዝወዲ ቁሩተይ ክትቅጥቅጦ እምበር ክመውተ ይደልየትን ነይራ ኩዶ እውን ዝኹሉ ዓመት ቀታሊ ኮይነ ጸኒሐ ከይቀተልካ ምጽናሕ ንእሸይ ይፍትነኒ እዩ ግን ኣይዞኺ ውንኦ እዩ ስሒቱን በረ ሞተን ኢሉ የጽናዕናኣ ድሕሪዚ ካዕርፉና ሓደ ቦታ ይኸዱ እሞ ፊሞኮ ንዓርካ ሞሆ ዘጋጥማ ኩሉ ነገር ትነግራ ንኩዶ ምርኣይ ዝጀመረት እታ ናይ ጥይት ቃላ ክትልዕላን ከላ ምዃኑ ትዝክር ናይ መጀመርያ ዝነኽእታ ሰብ ንሳ ስለ ዝኾነ ድማ ኩዶ ኣብ መሬት ዝነበሮ ጉዳይ ወዲኡ ብሰላም ክሳብ ዝዓርፍ ማንም ሰብ ከቋርጾ ብዘይኽእል መንገዲ ርኮም ልዕሊ ማንም ግዜ ከም ዝሰጠመት ትነግራ ሕጂ ናብ ሰውነታ ስለ ዝሓለፈ እታ ናይ ጥይት ቃላ ምድራይ ምንም ዋጋ ይነበሮን ትምህርታ ተመሪቓ ጽቡቕ ህይወት ንምንባር ትዳልየሎ ዝነበረ ሰዓት ንምንታይ ምስ ኩዶ ተራኺባ ህይወታ ከም ዝተሃላሸየ ድማ ትሓስብ ሚጌራ ምስ መንፈስ ክትፈላለ ከም እትኽእል ኣብ ኢንተርኔት እናኣለሸት ትጽንሕ እሞ ጨው ጠቓሚ ክኸውን ከም ዝኽእል ዝነግር ምኽሪ ትሰምዕ ኣብ ጥቓ ዝነበረ ጨወል ኢላ ናብ ኩዶ ክድርበሉ ክትምክርን ከላ ግን ቤና ስለ ትሪኦ ዝነበረት ካልኦት ሰባት ዝዓበደት መሲላቶም ርሕቕ ኢሎም ብፍርሒ ክጥምትዋ ይጅምሩ እዚ እናርአየት ግን ዓርካ ሞሆ ዕብዲት ያለ ኣመነትን ፊሞኮ ምንም ናይ ምባኣስ ክእለት ስለ ዘይነበራ ናይ ሓቂ ኩዶ ሰውነታ ከም ዘሎን ካብቲ ደንዳን ፍቃሪኣ ከም ዘድሓናን ብምእባን ንኽትሕግዞ ፈቓደኛ ትኸውን ኣብ መጨረሻ ክፈላለያን ክልዋ መሆኑ ፊሞኮ ኩዶ ምስኣ ንኽጸንሕ ትፈቕደሉ ተእምና እሞ ፈቓደኛ ትኸውን ኣብ መጨረሻ እተን መሬት ንኽጸንሕ ገይርዎን ምኽንያቱ ተረኺብናዮ ብሰላም ክዓርፍ ይኸውን እዩ ኣነ እውን ክገላገሎ ይኾን ኢላ ስለ ትሓስብ ነበረት እማኻንያ ግን ኩዶ ዋላ ምንም ኣይምሰላ ዳ እምበር ፊሞኮ ኣብ ልዕሊ እቶም ስራሕ ክንወክናወሉ ዝጫወቱላ ነብሩ ደላላታት ይሕና ክትፈድድ ደልያ ነይራ ብርግጽ እቶም ዘይሕጋዊ ደላላታት መቕፅዓ ብጣዕሚ ሕጉስቲ ገይርዋ እዩ ግን ትምህርታን ህይወታን ሓዲጋ ደላላታትን ሊያውን ገበነኛታትን ክተሳደደ ኣይትኽእልን ኣጋጣሚ ክትከውን እንድሕር ዳ ወሲና ግን ልቶም ዝኸፍኡን ዝገለጸ ሰባት ዘቸግሩን ክትሃድን ከም ዘለዋ ትውስን ኣጋጣም እንድሕር ዳ ብዙሕ ጽቡቕ ነገር ገይሩ ኩዶ ካብዚ ሕጂ ንዮም እሰርቲ ተፈቲሑ ንሓዱኡ ክኸይድ ክፍቀደሉ ይኾን እዩ ኣብ ልዕሊ እዚ ኩዶ ዝሐሸ ህይወት ንኽነብር ዕድል ክረክብ ይኽእል እዩ ብዙሕ ምዝረባ ክትጅምርን ከላ ኩዶ ሓሳቡ ንቕይር ቁሩተ ይተርፎ ቅድሚ ሞቱ 24 ሰዓት ዝገብሮ ዝነበረ ነገር መቕታል ስለ ዝነበረ ካልእ ዘዘናግዕ ነገር ንምሙካር ግዜ ተረፎን ነዚ ዕድል እዚ ብዛዕባ ህይወት ካብ መቕታል ወፃኢ ካልእ ንኸስተማቕረሉ ዝተዋህቦ ክኸውን ይኽእል ኢሉ ድማ ክሓስብ ይጅምር ኣብ ሰዓት እዚ ግን መሳርሕታት ሒዛ ናብ ማፊኡ ተመሊሱ እኒሄ እዞም ማፍያታት ብጣዕሚ ጨከናትን ፍልይ ዝበለ ፍልስፍናን ዘለዎም እዮም ነይሮም ኣብዚ ማሕበር እዚ እቶም ቀተልቲ ሓለፍቶም ንምግልጋል ዝተፈጠሩ ኣኽላባት እዮም ነይሮም ኣኽላባት ንሓለፍቶም ምንባሕ ወይ ድማ ምንኻስ ክጅምሩ ከለዉ ድማ ቀልጢፎም ክጠፍኡ ኣለዎም ዝብል እምነት ነይርዎም እቲ ነባርን ብዙሕ ተመክሮ ዝነበሮን ሓላፊ ኣብ ቀረባ ግዜ ስለ ዝሞተ ሓድሽ ሓላፊ እዩ ዝመርሖም ኣሎ እዚ መንእሰይን ሓድሽን መራሒ ድማ ኣብቲ ካይዶኦም ብዙሕ ቀይሮ ዝደሊ ነገር ነይርዎ ግን ከም ኩዶ ዝበሉ ዝጸንሑን ልምዲ ዘለዎምን ቀተልቲ ንዕኡ ሓደጋ እዮም ነይሮም
كودو قتلن كلون أو كشتم حدا تلام خمزة لو بممثال نتوم ناي قدم مرح من مخرتي نحد بوتا يتصوعم مجمريا دخومن فرح مسيلو أمريت تنبرك قلنا لما يتصنح قنتهم مسارحتو بعينو حنت ملكت كومن كلو اتوم نعمتات نقصات كوينهم زنورو مرحتي أو 10 سكند كم زينورو كلهم يقتلوا حجو كلهم على يتصعيد أمبر حدث ترفلو كودو جن كودو أي متون ديختولو تقوليهم لكن نزمر حزي كودو بيوت مهلاون زي مهلاون عواقاي نورون كاو تاريخن هلاون كدم سزدلو شمن من النتنيو ناي كودو منفس مس في موكو تعاتيو خمزولو سلسمعون نتاشي هيزا ناي في موكو أدراشان غوي حتو في موكو سيفيلات ناو زي ملكوتون قدا اتخا أي تقتلي لخكاتا عموكر قنت حلافي ناوزني قرومو زي مؤزوزو نخلوات انتاي كم زقوروم تفلت خايلي فرارحو أما ترشا تاشي هيزا مس حلافي مكر خارق قتل سلزي دلي اتدراشا ومو أوجت 15 دقيقة حيالات قتلتي نانا في موكو غزا يسددو أقات أم خوينو جن كودو خبز موت ندحر دك أسمتيو يفلتن واساتو دوما لعلمانم جيزة باللحتيهم كوينم زلو اتوم قتلتي غنا نفتن تقرون كلو سونوت سلازنغرو دوما فتينو في موكي تسامو حدغا قروم كم زلو يطنقا اسم نوز غزا تلاقهم نهو قتلتي حدا جيزة زامنو معروطون بلوصات مسارحتون يم نيروم حجي جن صلاتو تقيروم شمون تاريخون مطفاء تلاقهم مصيمنيو بزح دقائق كيوسده كودو مس في موكو خوينو نخلوم زوم قتلتي نقطقطوم يصنح او تحت خوينو ناتتصبيت صنح ريسوكي كافتم لو زبالو قتلت حدا ينيرو وكودو بعلو نمودا نفت غزا خمصن كلو جن كودو بمشكوتوم ليت يصنح مخنياتو نافي موكو سونت بقلطيفو زدكمن عرفت زدلني نيرو ريسوكي كسعر يخليو جن حزي يكونن يخوندا امبر في موكو بيهود بمترافع حقوستين ورتن حج أبارتما أتوالا شيو مكاريتان تحرد أفريت أنقعا أعوي تشجر يغطاتي كن من ترت أرانكي ودقت كافت تسلالوت تاشي هي زي ما تسمو خزارون كيف قدهلو أنا تمهاريتي جنا سرح يرخوكن إذا أبارتما دما كل نجاري أنيرا كالتف كادما تكفل لك على نوقت تقرب جنتاشي هيزا بزعب زمن ما يتقدسن أمون قوم دم حيال بأس دقم اللعال حدا جيزة نمسارحتو مطلام خيا أكل وتسرح بعلو خدو أدما يوسن بزحن كيت انحمس كودو حيال بأسي جمر حد جيزة ممرن تمهارين يم نيروم حجي جنزعاوي تسلاتي تاشي هيزا كندز موكرو على موكر دامبر نكودو فتسي مخصعري كارن جن كم كودو زويلة كوز تقالاساي كميلي بحانت تقيت ترايك قتل كيلو كودو شعو كلهم تسلاتو تفيو او قون نزاقم نمسات سلز نورة قتل كونا كتوكوسولو فتسي ميتتصبين جن كاو قدما يجيقو بدن بتماهيرو يوم نمان نمزود ما بقليلو يأمنن تاشي هيزا بزقوت ما نورة سعرة تناديدو سني نكس الملكعي كم تلالو تيسعبه كانيرة جن ولا موت كوينكا بحاد سوق ممسك قدم كان يخيلو دماي نقرو كودو اتاشقوت حيزو تتأكلن كلوغن حدا حسانو رؤسي متسألو إذا ساعات تدقوم ولا أتمثل ناتكزت أنيحو نفتاز تقتل لا مشات كملسن كلون أفتاز موت لا معلتي بدحريت كوينو تيجي توكسو لسه تاشي هيزا أينيرو اتحاق دحر مفلاتو كودون تاشي هيزا حنتو حتى أنيراتو نسخانا عاي كان إشي حاولني إسكازي ترقى زفوتي نايك أراسوي خانيركا زخول فقرنان امنتنان زتفه انتاي تزفت أريو نعيك تقتل نوسين كايلي حتو نايتم قتلتي حدش مرح غمرات انكلو كودو نمانم كدقف يدلين هذا حدش مرح زوها وزنورة إزازات دما فتسيمو يتقبلن مخنياتو ازناي قوانن قتلتن هيوت حديقو سلام زلوو حدش هيوت كجمر يدل نيرو إذا دما فتسيمو تقبالن تزيولو نقاريو حدا جيزة مقال خالو نغتكون اندحر دا أسلتينكا نزل ألمكا كالوغينك أخات قتل تحدش حلاف دما نتاشيزا حدا غبيت إزازيو كيد كانو كودو قتيل كانعا تزيلت مواتاي بعلق أخات كون شيزا نكودو قتل خيدن كلو نخملت عقم نيرو أيو جنتا شيزا بتعم سلزوف قروديو ويس نعون مدحانيلو أو علموتي تقبيلو من ما يقارن تزارو أخو دا أنكلو كودو كان في موكو سونتي واتس حنساو مويتو مس في موكو من باركاو زجمر نحار كم تقدمو تشكان يكونن ولا زقتلو نسون كلو دما انت حلف زنورم ركبن قرروني لكم حريوسن حجي اتقطع حطو انتاي نغوري نيرو في موكو ازوم حدغنياتات قتلتي ناس عاو قتلهم كابزو مكرو كيدنا تدمسسنا يمحيشيلا حساب تمص ازمستم محر منم زي تورفوتا شيزاون مسوم كوينو نخواغا فقادنيا يخون اما ترشاون اندحر دان زحدش مرح قتيلومو كالوتهم بعلتنا علتهم تواليعم اتمحر كم زلهم زفرسي سمامعو قد مسرح مجمارهم جن كودون في موكو حدا عبيك علي أتلا مستم نايك قدم حالفتو زبقاسو لساعات سونتا سلاز تقم بفتصم كم زيت موتن كم زيت قدان ساعتنا مترشات تنفاسو كم زكلا خللان ناي كودو ناي منفس عقم تتقيمهم دما من كيتر اينن كيتسمعون ناي زوم مافياتات محوياتيو كودو سوات كموصون كلو بدن بغيريت انقاس سلاز نورون في موكو من كيتشجرت نفط مغازن اتيا كتقمهم زخولو بزحات مسارحتات حيزات وص
ካብዚ ስዒቡ ዝመፀ ተኣምር ዝመስል ነይሩ። ክልተ ሰባትን ሓደ መንፈስን ጥራይ ኮይኖም ኣማይት ኣባላት ዘለዎ ማሕበር ቀተልቲ ሓደ ብሓደን ተጽንቱ። ኩዶና ፊሞኮ ብጣዕሚ ጠንካራን ፍሉያት ጽምድን እዮም ነይሮም። እዞም ኩሎም ቀተልቲ ፈጺሞም ምስ ኩዶ ይወዳደሩ ነይሮም። ግን ዝነበሮም ጥይት ውሕድ ስለ ዝነበረ ኩዶ ንቁጡብ ጥራይ ሓደ ግዜ ብኢዱ ክጋጠም ይግደድ ነይሩ። ነዚ ኩሉ ሽግር ኣምፂኔ ሓድሽ ሓላፈ ንክቐትል ቁርብተይ ቀሪቦ ዘሎ፣ ግን ኣብ መንጎኦም ዝተረፈ ሓደ ከቢድ መሰናኸሊ ኣሎ። እቲ ከም ባዕሉ ዝበለ ፍሉይ ቀታሊ ዝኾነ ሪሱኪ። ኩዶን ሪሱኪ ብቐሊሉ ዋላ ሽጉጥ ይመንጥሎን ኣብ ኢዱ ካራ ሒዙ ንጽናሕ ደኣ እምበር ብዚ ናይ ፊሞኮ ፎኪስን ኣካላዊ ጥንካረ ዘይብሉን ሰውነት ምንም ክገብር ኣይኽእልን። እታ ኢዱ ዝነበረት ካራ ተመንጢሉ ናብ መሬት ክትወድቕ እንከላ እቲ ኩነታቱ ዝኸፍአ ይኸውን። ምክንያቱ እዚ ናይ ፊሞኮ ሰውነት ካራን ሽጉጥን ናይ ምጥቃም ዘለዎ ክእለት ተጠቒሙ ክዋግአሉ ዝኽእል እምበር ጉልበታ ንዕኡ ምንም ዋጋ የብሉን። ኣብ ልዕሊ እዚ ምስ ሪሱኪ ክበኣስ እንከሎ ልዕሊ ማንም ግዜ ክጥንቀቕ ነይርዎ። ምክንያቱ ንፊሞኮ ሰውነታ ፈጺሙ ከምዘይጉዳእን ንሳውን ከምዘይትመውትን ይቃልኣት ኢላ ነይሩ። ኩዶ እታ ካራ ካብ ሪሱኪ መሊሱ ንምውሳድ ብዙሕ ይወሰደሉን። ግን ሪሱኪ ኣብዚ ናይ ኢድ ንኢድ ባእሲ ብዙሕ ተመክሮ ነበሮ እዩ ዝመስል። በታ ካራ ንኸይጉዳእ ሰውነቱ ምስ ኩዶ ኣጣቢቑ እናተባእሰ ይጸንሕ እሞ ናብ መሬት ትወድቕ። ከምዚ ኢሎም ድማ ደጊሞም ናብ ኢድ ንኢድ ባእሲ ይምለሱ። ኩዶ ድማ ፈጺሞ ይደልዮን። ቅድሚ ደቓይቕ እታ ካራ ንምምንጣል ዘካይድዎ ዝነበሩ ሓያል ባእሲ ኩዶ ኢዱ ተኣሲሩ ስለ ዝነበረ ኣብ ጥቕኡ ዝነበረ ጨርቂ ገይሩ ይጥምጥማ። ቅርብተይ ድሕሪ ምዕራፍ ካልኣይ ዙር ይጅምር። ኩዶ ናይ ፊሞኮ ሰውነት ብሙሉእ ዓቕሚ ክጥቀመሉ ከምዘይኽእልሎ ግልፂ እዩ ነይሩ። ናይ ባዕሉ ሰውነት ተዝኸውን ነይሩ ብሓደ ግዜ ንቆትሎም ጥራይ ነብሱ ንእሽተይ ክትጉዳእ ምንም የመሰሎን ነይሩ። ግን እዚ ናይ ፊሞኮ ሰውነት እዩ ፈጺሙ ከምዘይጉዳእ ድማ ቃልኣት ኢላ ኣሎ። ግን እዚ ኢድ ንኢድ ባእሲ ፈጺሙ ከምዘይጥቀመሉሎ ግልፂ እዩ ነይሩ። ሓንቲ ግዜ ናብ ጎኑ ይቐርቦ እሞ ሪሱኪ ንኩዶ ከውዱ ክወቕዖ እንከሎ ኣብ ጎኑ ሓያል ቃንዛ ይስምዖ። ናይ በጎኑ ዕጽምቲ ሙሉእ ንሙሉእ ከም ዝተሰበረ ግልፂ እዩ። ሪሱኪ ናይ ነዊሕ ዓመታት ክእለት ዝነበሮ ሓደገኛ ቀታሊ እዩ ነይሩ። ኩሉ ትኩረቱ ድማ ኣፍታ ዝተጎድአት ናይ ኩዶ ቆስሊ ይገበር። እዚ ናይ ሞትን ሕየትን ባእሲ እዩ። ሕግታት ኮነ ደንብታት የብሉን። ሪሱኪ ዕድለ ዝረኸበላ ሰከንድ ንኩዶ ብክልተ ኢዱ ስጢሙ ሒዙ ይጥምጠሞ እሞ እቲ ዓንተዎ ዝወቕዖ ቆስሉ ብተደጋጋሚ እናቐንዘዮ ይጸንሕ። ኩዶ ካብ ናይ ሪሱኪ እዳው ንኸምልጥ ብጣዕሚ ይሞኪሩ፣ ግን ድማ እኹል ጉልበት ኣይነበሮን። ሪሱኪ እንድሕር ደኣ ኩዶ ከምዚ ኢሉ ምቅላስ ቆፂሉ ሓደ ግዜ ከም ዘፍትሖን ከም ዝቆትሎን ስለ ዝፈለጠ ድማ በፃውዕቱ ኣብቲ ዓንተዎ ዝወቕዖ ቆስሉ ብተደጋጋሚ እናጎንኦን እናቐንዘዮን ይጸንሕ። ሪሱኪ ብዘይ ምቁራፅን ብዘይ ዕረፍትን የጥቅዕ ስለ ዝነበሮ እውን ኩዶ ክደክምን ውኑእ ክስሕትን ይቃረብ። ኣብ ሰዓት እዚ ምንም ናይ ምስዓር ዕድል ኣይነበሮን። ንኽከላኸል እናሞከረ እንከሎ ድማ ሪሱኪ ዕድሉ ተጠቒሙ ኣብቲ ዓንተዎ ወቂዕዎ ዝነበረ ቦታ ደጊሙ ብእግሩ ይረግሖ። ኩዶ ተሳዒሩ ካብ ሰውነታ ክወፅእ እንከሎ ድማ ፊሞኮ ደጊማ ተትስእ። ግን ንሳ ምንም ዘይትፈልጥ ናይ ኮሌጅ ተምሃሪት እያ። ምስ ክእለት ዘለዎ ፕሮፌሽናል ቀታሊ ክትበኣስ ድማ ምንም ዓቕሚ ኣይነበራን። ሪሱኪ ክሳዳ ሓኒቑ ኣስጢሙ ክሕዛ እንከሎ ድማ ውንኣ ንምስሓት ጥራይ ዘይኮነስ ንኽትመውት 20 ሰከንድ ጥራይ ከም ዝቐረያ ትፈልጥ። ብዝነበራ ናይ መጨረሻ ዝተረፈ ዓቕሚ ናይ ኩዶ ሽም ብተደጋጋሚ ተልዕል። ግን ብዝገርም መልክዑ ኩዶ ዋላ መንፈስ ከሎ ውኑእ ስሒቱ ደቂሱ እዩ ዘሎ። መንፈሳት እውን ውኖም ይስሕቱ እዩ ዝመስል። ግን ኣብ ሰዓት እዚ ፊሞኮ ክንዲ ዘእወየ ተእውያ ኩዶ ፈጺሙ ክሰምዓ ኣይከኣለን። ተስፋ ክትቆርፅ ኣብ ዝተቓረበሉ ሰዓት ድማ ኩዶ ቅድሚ ሓልታ ተምሂርዋ ዝነበረ ነብስኻ ናይ ምክልኻል ምንቅስቓስ ትዝክር እሞ ንድሕሪት ተጋጫ ንሪሱኮ ርእሱ ትወቕዖ። ተደናጊፁ ተንከራሪዩ ንድሕሪት ክምለስ እንከሎ ፊሞኮ እናተፋሓኾት ናብ ኩዶ ትቐርብ። እታ ኣጋጣሚ ተጠቒማ ንኩዶ ኢዱ ትነኽኦ እሞ እቲ መንፈስ ናብ ሰውነታ ይምለስ። ማንም ሰብ ዘይተፀበዮ መንገዲ እታ ናይ መጨረሻ ፈተና እትሳኻዕ እሞ ኩዶ ብሓድሽ መንፈስን ጉልበትን ምስ ሪሱኪ ሓድሽ ባእሲ ይጅምር። ግን ሕዚ ኩዶ ንሪሱኪ ውኑእ ንኸስሕቶ ብዙሕ ግዜ ወሰዶን። ሓንቲ ግዜ ገጹ ክወቕዖ እንከሎ እውን ተገላቢጡ ናብ መሬት ይወድቕ እሞ ደጊሙ ንኽለዓል ዝተረፈ ጉልበት ኣይነበሮን። ሓቂ ተተዛሪብና ሪሱኪ ብፍትሓዊ መንገዲ ኣይኮነን ተሳዒሩ። ሓደ ኣካል ምስ ዝነብሩ ክልተ መንፈሳት እዩ ተባኢሱ። ግን ሪሱኪ ኩዶ ሓሊፍዎ ንኸይድ ፍቓደኛ ኣይነበረን። ሰንደልደል ናበረ ይትስእ እሞ እንድሕር ደኣ ንዚ ሓላፊና ክትቀትሎ ደሊኻ ኣቐዲምካ ንዓይ ክትቀትለኒ ኣለካ ኢሉ እናፈከረ ይጸንሕ። ግን እቲ ዓቕሊ ዘይነበሮ ሓላፊ አንደበት ሽጉጥ ሒዙ ካብቲ ክፍሊ ይወፅእ እሞ ጠያይቱ ኸዝንበሎም እንከሎ ሕልሙ ጋህድ ይገብረሉ። እቲ ንሰዓታት ክቃልስ ዝጸንሐ ሪሱኪ ድማ ይመውት። እቲ ሓላፊ ብዛዕባ ናይ ሪሱኪ ሞት ምንም የመሰሎን። ከልቢ ተሞተ ከልቢ እዩ ዝመጽእ። ኣብ 21 ክፍለ ዘመን በፂሕና ከዓስ ክሳብ ሕጂ ካራን ቦክስን ትጥቀሙ ኣለኹም። ከማኹም ዝበሉ ቀተልቲ ካብ ህላዋት ተደምሰሱ እውን ምንም ዝሕዝን ነገር ከም ዘይኮነ እናተዛረበ ናብ ዝተፈላለየ ኣንፈት ጥይት ምትኳሱ ይቕጽል። ግን ንሱ ዘይፈለጦ ነገር ጠያየት ክፈሱ እንከለዎ ከም ዝውድኡ እዩ። ዋላ ሒዝዎ ዝነበረ ኣውቶማቲክ ሽጉጥ ይኹን ደኣ እምበር ኣጠቓቕማን ክእለትን ይደሊ እዩ። ብዘይ ምቁራፅ እናተኮሰ ጥይቱ ክውድእ እንከሎ ድማ
ፊሞ ከም መሬት ወዲቓ ዝነበረት ሽጉጥ ኣልዒላ ኩዶ ናብ ሰውነታ ከኣት ትፈቕደሉ እሞ ተኪሱ ክልቲአን እግሩ ወቂዑ ኣብ መሬት የንበርክኾ ዝሕንከይ ፀንሐ ታሸይዛ ብድሕሪት ይመጽእ እሞ ንተሓላፊ ተኪሱ ይቐትሎ ንነዊሕ ግዜ ኣኽላባት ክኾኑ ሰልጢኖም ኣብ ሸንሸሎም ክፍትሑ ተፈቒድሎም ዘይፈልጥ ወታደራት እውን ዝኽፈል ዋጋ ከፊሎም ነፃነቶም ይመልስዋ ተንጻጽንሖም ጸላእቶም ኩሎም ቀቲሎም ክውድኡ ከለዉ ድማ ፊሞኮ ሰውነታ ሙሉእ ንሙሉእ ቆሲሉ ስለ ዝነበረ ኩሉ ቃንዛ ክስማዕ ይጀመር እናቐለደት ሰውነተ ዋላ ይትቕተሎ ዳ እምበር ዝቃንዛዚ ንሰውምናት ከም ዘይወፀለ ይፍለጥ ኢላ ንኩዶ ትዛረቦ ግን ሕጂ ዝረኸቦቶ መልሲ ኣይነበረን ምክንያቱ ኩዶ ስሩሕ ዝወደእ እዩ ዝመስል መንፈሱም ኣብ ጥቕኦም የለን ናይ መሬት ጉዳዩ ስለ ዝተዓፀየ ኣብ መሬት ፀንሐሉ ምክንያት ኣይተረፎን ኣብቲ ግዜ ንሱ ዝተወሰነ ሰሙናት ይሓልፍ ፊሞኮ ናፍቲ ናይ ቀደም ንውር ህይወታ ተመሊሳ ድማ ንረኽባ ምስ ኩዶ ዝሕለፈቶ ግዜ ብጣዕሚ ሓፂር ዋላ እምበር ብጣዕሚ ብዙሓት ዓበይቲ ነገራት ከም ዝተምሃረት ተስታውስ ኣብታ ቅድሚ ሕጂ ናይ ኩዶ ቃልሃ ዝረኸበላ ቦታ ክትበፅሕን ከላ ድማ ካልአይቲ ጥይት ትረክብ እሞ ኩሉ ነገር ትዝክር ኣብቲ ዕለት ሱንድሓር ኣብ ቅድሚያ ፀንሐ ኩሉ ንምግጣም ከም ዘይትስከፍን ከም ዘይትፈርሕንና ነገርህና ድማ ፊልም ናይ ውዳእ ብዙሕ ተዘናጊዕኩምን ተማሂርኩምን ክትኮኑ ተስፋ ይገብር ብወገነይ ካብ 10 ወይ ክሓልፍ ንስኹም ከ ክንደይ ትወውኩም ምፅሓፍ ከይትርስዑ حساب رئيتكم مكفال channelنا سبسكرايب فيديوهاتنا دما لايك بمال ناوتر جزء دقافكم يفلينا بخلوت فيلم تادق من أحسن رخل سنة تانحيد